ሄሎ። ሓድሽ ማይክሮሶፍት ኦፐሬቲንግ ሲስተም ገለ ኢንስቶል ክትገብር ከለኻስ፣ ኣብዚ ዲቫይስ ማናጀር፣ ዲቫይስ ማናጀር ኣብዚ ክሊክ ምስ ገበርካ፣ ኣብዚ ቤዝ ሲስተም ዲቫይስ፣ እዚ ኣንኖውን ዲቫይስ ገለመለ ድራይቨር ደይብሉ ይመጽእካ። እዚ ካብዚአን ሓዲአንሲ ናይ ግድን ናይዚ ካርድ ሪደር ገለመለ ገለ እዩ። ቸክ ንግበር ሕጂ። ሓደ ካብዚ ናይዚ ድራይቨር ኢንስቶል ክንገብር ኢና። ሶ ንርአ። ድራይቨር ኢንስቶል ትገብረሉ ዌብሳይት ዲፐንድስ እንታይ ዓይነት ኮምፒውተር ሒዝካ ኣለኻ። ኣብ ናተይ ፋሽን ሕጂ ኣብ ጉግል ዘይኮነ ኦኬ፣ www.support.acer.com ናቲና። ሕጂ ኣብዚ ኖትቡክ እያ፣ ኔትቡክ፣ ታብሌት ገለመለ ዝብል ኣሎ። ኖትቡክ መርፅ ኣነ። ሕጂ select your product by model፣ እንታይ ዓይነት እያ ኢልካ ስፔሲፊካሊስ ብትኽክል ናታ ንኽትውዕል ማለት እዩ። ኣብዚ ክሊክ ትገብር። ሕጂ ኦኬ፣ ኖትቡክ እያ። እንታይ ዓይነት ኣብ ናይ ኣሰር ኣቲና ስለ ዘለና እንታይ ዓይነት እያ? ካብተን ኣሰር ኣርባዕተ ዓይነት ሞዴል ኣለዎም ናይ ኖትቡክ፣ ኣስፓየር፣ ኤክስቴንሲያ፣ ፌራሪ፣ ትራቨል ሜት ዝበሃላ ማለት እዩ። ሕጂ ናተይ ኣስፓየር እያ። ካብዘን ኣስፓየር ከዓ ሞዴል ናምበር ኣለዋ። ናተይ 4720 እያ። እዚ እዚኣ ልክዕ ነዚኣ ድያ ትመስል ዝብለካ፣ እወ ኮንፊርም ትብላ። ኮንፊርም ምስ በልካ ኣብዚ እንታይ ዓይነት ኦፐሬቲንግ ሲስተም ትጥቀም ኣለኻ፣ ትጥቀመሉ ዘለኻ ምስኡ ዘዝኸይድ ኮምፓቲቢሊቲ ኬዝ ኣሎ እንዶ። ኣብዚ ኣነ ዝጥቀመሉ ዘለኹ 7 ኡልቲሜት 64። ኦኬ፣ ኣብዚ ሕጂ እዛ ካርድ ሪደር PCI ናይዛ ዊንዶውስ 7 ኡልቲሜት ሪኮ እዩ ዘለካ ድራይቨር ትብለኒ ኣላ። ኖ፣ ኣብዚ ክሊክ ገይረ ኢንስቶል እብሎ። ኣብዚ ክሊክ ብል ሕጂ ዱፕሊኬት ኦልሬዲ ዳውንሎድ ኢለ ስለ ዘለኹ ዱፕሊኬት ኢኻ ክትገብሮ ዘለኻ ገለ ኢላ ካንስል። ኣነ ዳውንሎድ ገይረ ኣለኹ። ከምኡ ጌርካ ዳውንሎድ ትገብሮ ግን እየ። Then ዳውንሎድ ምስ ገበርናዮ ኣብዚ ክጸንሓና እዩ። ኣብዚ ኣሎ፣ ኣብዚ ዳውንሎድ ሪኮ ኣሎ። እዚኣ ዳውንሎድ ንግበራ፣ ኤክስትራክት ንግበራ። ሰትኣፕ ንኸይድ፣ ኤክስትራክት ገይሮ ከምፃና እዩ። የስ ንብራ። የስ ምስ በልናዮ በቃ ክመፅእ ሕጂ ኢንስቶል ይገብረና። ኔክስት፣ ኔክስት፣ ኢንስቶል። ያ መሊኣ። ሰብሰብ ኣብዚ ዘሎ ምቅይያራት ገለ ኣንኖውን ዲቫይስ ሓሙሽተ ኣለዋ። ናብዚ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ኣለዋ። እዚአን እንድሕር በዲለን ረኺበ ኣለኹ ማለት እዩ። ኦኬ፣ ወደ ሪስታርት ትብል ኣሎ። ድሓር ሪስታርት ንብላ ኢና። ኦኬ፣ እዚ ዶ ክቑረፅ እዩ ግን ድሓር ንቕፅሎ። ኣብቲ ዲቫይስ ማናጀር ክመፅእ ኢና ማለት እዩ። ኦኬ፣ ሕጂ ሪስታርት ምስ ገበርናዮ ድሕሪኡ እንታይ መፂኡ ኣሎ? በዚ ኣብቲ ዲቫይስ ማናጀር ኣቲና ትሪኦ ኣለኹም። ሓሙሽተ ዝነበረ እቲ ቤዝ ሲስተም ዲቫይስ ዝብል ነበረ ኩሉ ድራይቨር ተረኺቦ ኣብ ኦኬ፣ ኣትዩ ማለት እዩ። USB ተፋት። ናቱ ኮይኑ ማለት እዩ። ሕጂ ናይዚአን እተን ክልተ እዚአን እንታይ ዓይነት እየን ገለመለ ክትርእየን እውን ከምዚ ጌርካ ፕሮፐርቲስ ኢልካ እንታይ ዓይነት እንታይ ሽሙ እየን ዲቴይልስ HD ኣውዲዮ ፋንክሽን ከምዚአን ዝብላ ናይዚ በዚ ቢልካ እውን ክእቶ ይኽእል እዩ ማለት እዩ። ድራይቨር ኣብ ጉግል ደሊኻ ክርከብ ይኽእል እዩ። ልክዕ ከምኡ እስቲ ድራይቨር ኣየና እዩ ፈሊጥካ ዳውንሎድ ጌርካ ኢንስቶል ትገብሮ በስ ትረኽቦ ኣለኻ ማለት እዩ። ኦኬ፣ ኣብዚ ወዲአ ኣለኹ። ብኻልእ ቪድዮ ይራኸበና።